ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 13 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታቱ ፍልም። ኣህጉራዊ ቅነ መድሃኒታት ጸረ ባክተርያ ኣብ ሃገርና ብወግዒ ተበጊሱ። ኣብ ሓጋዝ ኣብ ትግባረ መደባት ልምዓትን ኮማዊ ተሳትፎን ሰሚናር ተኻይዱ። ኣብ ደንጎሎ ብኮም ዝሰላሰል ምዕቃብ ማይን ሓመድን ኣድማዒ ውጽኢት ይርከቦ ኣሎ። ኣብ ካሊፎርኒያ ብሓደጋታት ባርዕ መሮር ናይ ዝሞቱ ሰባት ቁጽሪ 44 በጺሑ። ምኽትል ፕረዚደንት ኣሜሪካ ጃፓን ምስ ሃገሩ ዘለዋ ንግዳዊ ዘይምዕሩይነት ከተመሓይሽ ጸዊዑ። ኣባል ሃገራት ኣስያን ናይ ኤሌክትሮኒካዊ ንግዲ ስምምዕ ከቲመን። ብምትሕብባር ሚኒስትርታት ጥዕናን ሕርሻን ጽባሕ ብዘይ ኣማራጺ ንኸይንተርፍ መድሃኒታት ጸረ ባክተርያ ብግቡእ ንጠቀመሎም ብዝብል ቴማ ኣብ መላእ ሃገር ዝካየድ ኣህጉራዊ ቅነ መድሃኒታት ጸረ ባክተርያ ትማሊ ብወግዒ ተበጊሱ። ጋዜጠኛ ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብዚ ካብ 12 ክሳብ 18 ሕዳር ዝካየድ ቅነ፣ ኣብ ምዕባይ ንቕሓት ንውሑስ ተጠቃምነት መድሃኒታት ጸረ ባክተርያ ዘተኮረ ጽዑቕ ጎስጓሳት ኣብ ትካላት ጥዕና፣ ኣብያተ ትምህርቲ፣ ከምኡውን ብመንገዲ መራኸቢ ብዙሃንን ማሕበር ፋርማሲ ኤርትራን ክካየድ እዩ። ሚኒስተር ጥዕና ኣሚና ኑር ሑሰን ኣብ ዘስምዐቶ መደረ፣ መድሃኒታት ጸረ ባክተርያ ኣገደስቲ ባእታታት ዘመናዊ ፍወሳ ከም ዝኾኑ ጠቒሳ፣ ነዞም መድሃኒታት በቲ ግቡእ ኣገባብን ዓቐንን ዘይምጥቃም ንፈዋስነቶም ኣብ ሓደጋ ኣእትዩ ከም ዘሎ ብምብራህ፣ ሳዕቤናት ናይዚ ድማ ኣዝዩ ሓደገኛ ከም ዝኾነ ገሊጻ። ስግኣት ተጻውሮ ጸረ ነፍሳት ቀጻሊ ይድውል ኣሎ ዝበለ ሚኒስተር ሕርሻ ኣቶ ኣረፋይነ በርሀ ብግዲኡ፣ ኣብ ጽላት ጥዕና ዝግደሱ ኣካላት ዓለምና ውሁድ ስራሕ ኣብ ምውሓስ ጥዕና ብዝብል ተበግሶ ነዚ ብድሆ እዚ ንምግጣም ይሰርሑ ከም ዘለዉ ብምሕባር፣ ኣብ ምውሓስ ጥዕና ወዲ ሰብ፣ እንስሳታትን ኣታኽልትን ዝነጥፉ ሞያውያን ንዘካይድዎ ዘለዉ ጻዕሪ ምድራኽን ሓጋዚ ባይታ ምጥጣሕን ግድነታዊ ምዃኑ ኣስሚሩሉ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ጆስፊን ናምቦዘ ኣብ ዘቕረበቶ መልእኽቲ፣ ናይቲ ውድብ መድሃኒታት ጸረ ባክተርያ ጠቕሚ ኣልቦ ምስ ዝኾኑ፣ ውሕስነት ጥዕና ዓለምና ኣብ ሓደጋ ዘእቱ ክስተት ከም ዝስዕብ ብምግላጽ፣ ነዚ ስግኣት እዚ ንምብዳህ ኣገዳስነት ውሁድ ጻዕሪ ዝለዓለ ግምት ከም ዝወሃቦ ኣገንዚባ። ኣብ ሚኒስትሪ ጥዕና ዳይሬክተር ሃገራዊ ምቁጽጻር መድሃኒትን መግብን ኣቶ እያሱ ባህታን፣ ኣብ ሚኒስትሪ ሕርሻ ሓላፊ ጥዕና እንስሳታትን ቡቕልን ኣቶ ኣፈወርቂ ምሕረተኣብን ብወገኖም፣ ንታሪኽ ርኽበት ጸረ ባክተርያ መድሃኒት፣ ከምኡውን ኣደናቒ ዓቕሚ ፍወስኡ ንረኽሳዊ ሕማማትን ኣጋጢሙ ዘሎ ብድሆታትን፣ ከምኡውን እቲ ብድሆ ዓለማዊ ስግኣት ዝኾነሉ ምኽንያት፣ ረቋሒታት ተጻውሮ መድሃኒት ጸረ ባክተርያ፣ ቅኑዕ ተጠቃምነት መድሃኒታት ጸረ ነፍሳትን ጸረ ባልዕን በቲ ግቡእ መጠን ምውጋን ናይ ተጠቃምነት ዕለቶም ዘብቅዐ መድሃኒታት ኣብ ዝብሉ ዛዕባታት መግለጺ ኣቕሪባ። ኣብቲ ኣጋጣሚ ሞያውያን ጥዕና ሰብ፣ እንስሳታትን ኣታኽልትን ዝተሳተፍዎ፣ ንስግኣት ተጻውሮ መድሃኒታት ጸረ ባክተርያን ናህሩ ንምንካይ ክካየድ ዘለዎ ውሁድ ጻዕርን ቅልጡፍ ምልውዋጥ ሓበሬታን፣ ከምኡውን ንተጻውሮ ጸረ ባክተርያ መድሃኒታት ዘቃልዑ ተርእዮታት ዝምልከት ሓባራዊ ዘተ ተኻይዱ። ዋና ጸሓፊ ፋርማሲቲካዊ ማሕበር ኤርትራ ኣቶ ሙሉጌታ ርእሶም ንኤሪና ኣብ ዝሃቦ ሓበሬታ፣ ቅድሚ ሕጂ ኣገደስቲ ዝነበሩ መድሃኒታት ኣብዚ እዋን እዚ ካብ ጥቕሚ ወጻኢ ክኾኑ ንዕዘብ ዘለና ሳዕቤናት ዘይውሑስ ኣጠቓቕማና ምዃኑ ኣነጺሩ። እቶም ናይ ቀደም መድሃኒታት ኢና ንጥቀም ዘለና። ሓድሽ መድሃኒታት ኣብዚ ቀረባ ግዜ፣ ኣብ ዝሓለፈ 20 ዓመት ናብ ዕዳጋ ዝመጹ ኣዝዮም ውሑዳት እዮም። እሶም ከኣ ምጽእ ምስ በሉ ካብ ዕዳጋ ዝጠፍኡ ዘለዉ እዮም። ብምኽንያት እቶም ባክተርያ ተጻዋርነት ኣብ ልዕሊኦም የጥርዩ ስለ ዘለዉ ማለት እዩ። ስለዚ ንኣብነት ክንወስድ እንተ ደኣ ኮይና ክሎሮኪን ናይ ዓሶ መድሃኒት ቀደም ብብዝሒ ንጥቀመሉ ነይርና፣ ሕጂ ኣበይ ኣሎ? ቴትራሳይክሊን ቀደም ንጎኔራ፣ ካልእ ብጾታዊ ርክብ ዝመሓላለፉ ሕማማት፣ ዝተፈላለዩ ነገራት ንጥቀመሉ ነይርና፣ ኣበይ ኣለዉ ሕጂ? ንሕና ኣብ ሃገርና ኣዝዮም ብግኑን ኣገባብ ንጥቀመሎም ዝነበርና ፕሮኮይን ፐንስሊን ወይ ፐንተሸሊና ኢሎም ዝጽውዕዎ ሰባት ክሳብ እሱ ማጂክ ድራግ እዩ ነይሩ። ንዝኾነ ሰብ፣ ንዝኾነ ሕማም ክቐትለልና ወይ ክፍውሰልና ከም ዝኽእል ጌርካ እዩ ዝእመን ነይሩ። እቶም ናይ ብሓቂ መድሕንና ዝነበሩ መድሃኒታት ብሰንኪ እቶም ባክቴርያ ተጻዋርነት ብምጥራዮም ኣብ ልዕሊኦም ካብ ዕዳጋ እናወጹ ይኸዱ ኣለዉ ማለት እዩ። እተን ዓበይቲ ጸገማት ዘለዋና እንታይ እዩ? ሓደ፣ ኣብ ዘየድልየካ እዋን መድሃኒታት ጸረ ባክቴርያ ምውሳድ እዩ። ኣብ ዘየድልየካ እዋን ትወስዶ እንተ ደኣ ኾንካ፣ ኣብቲ ዘድልየካ እዋን ኣይጠቕመካን እዩ። ካልኣይ፣ ተለቂሕካ ሕማመይ ተመሳሳሊ ኢልካ ካብ ካልኦት ሰባት ተለቂሕካ መድሃኒታት ጸረ ባክቴርያ ምጥቃም። ከም ሳልሳይ፣ እቲ ዝተኣዘዘልካ፣ ብሓኪም ዝተኣዘዘልካ ጸረ ባክቴርያ መድሃኒታት ንኻልእ እዋን ክጠቕመኒ እዩ ኢልካ ምቕማጥ። ኣብ ሚኒስትሪ ሕርሻ ክኢላ ጥዕና እንስሳታት ኣቶ እዮብ ጽጌሃንስ ድማ፣ ወነንቲ ጥሪት ይኹኑ ሓረስቶት ኣብ ጥሪቶምን ኣታኽልቶምን ዘጋጥም ጥዕናዊ ጸገማት ብግቡእ ከየለለዩን ምስ በዓል ሞያ ከይተማኸሩን መድሃኒታት ጸረ ነፍሳትን ጸረ ባልዕን ክጥቀሙ ከም ዝረኣዩ ብምብራህ፣ እቲ ቅኑዕ ኣገባብ ምስ በዓል ሞያ ተላዚብካ ስጉምቲ ምውሳድ ምዃኑ ኣረዲኡ። ሓኪም እንተዘይኣዚዝዎ፣ ወላ ኣብ ኣታኽልቲ ንባዕሉ ኣብ ወዲ ሰብን ኩሉ ሻዕ በቲ ሓኪም ዝኣዘዞ ክንከይድ ኣለና። ንኣብነት ናይ ቀረባ ኣብነት ኣብ ኣታኽልቲ እንተመጺና፣ እዚ ሳጋም ባርኖስ ቀውዒ ዝበሃል ዘሎ እዩ ማለት እዩ። እዚ ባርኖስ እዚ ሕጂ ኣብ ኣታኽልቲ ከቢድ ዕንወት የኸትል ኣሎ። እንድሕር ርኢና እዚ ባርኖስ እዚ ብዓለም ደረጃ ማለት እዩ፣ ዳርጋ ንኹሉ ዓይነት መድሃኒት ተጻዊርዎ ማለት እዩ። ኣብ ሕጂ ሰዓት ክንቆጻጸሮ ኣብ ዘይንኽእል ደረጃ እዩ ተበጺሑ ዘሎ። ሕጂ እዚ ንባዕሉ ሳጋም ባርኖስ ቀውዒ ሓደ ካብቶም ኣብነታት እዩ ማለት እዩ። ሕጂ ኩሉ ሻዕ ብደይ ናይ ሓኪም ትእዛዝ እንድሕር ንህብ ኣለና፣ ኩሉ ሻዕ እቲ ልክዕ ዶሴጅ ዝበሃል ወይ እቲ ዓቐን እውን ስለ ዘይንፈልጦ፣ ልዕሊ ዓቐን ክኸውን ይኽእል ወይ ትሕቲ ዓቐን መድሃኒት ስለ ንህብ፣ ኩሉ ሻዕ በቲ ናይ ሓኪም ፕሬስክሪፕሽን ወይ ትእዛዝ ክንከይድ እዩ ዘለና ማለት እዩ። ኣብ ሃገርና ንኻልኣይ ግዜ ዝካየድ ዘሎ ኣህጉራዊ ቅነ መድሃኒት ጸረ ባክተርያ፣ ንዓኻ ዝተኣዘዘ መድሃኒት ጸረ ባክተርያ ንኻልኦት ኣይተካፍል። መድሃኒታት ጸረ ባክተርያ ብቫይረስ ንዝስዕቡ ሕማማት ኣይፍውሱን። ጸረ ባክተርያ መድሃኒታት ንኹሎም ሕማማት ዝፍውስ ኣይኮነን ዝብል መልእኽታት ንምሕላፍን ንምስራጽን ዝካየድ ኣገዳሲ ሃገራዊ መደብ እዩ። ኣብ ሓጋዝ ኣብ ትግባረ መደባት ልምዓትን ተራ ኮማዊ ተሳትፎን ዘተኮረ ህዝብን ኣካላት መንግስትን ዝተሳተፎ ሰሚናር ብ3 ሕዳር ተኻይዱ። ጸሓፊ ባይቶ ዞባ ዓንሰባ መምህር ሱሌማን መሓመድ ኑር ኣብ ዝሃቦ መብርሂ፣ ኣብዚ ሓድሽ ናይ ሰላም መዋእል ሓይልና ኣብ ልምዓት ብምግባር ነቲ ኣቐዲሙ ዝተዋደደ ማሕበራዊ ኣገልግሎታትን ትሕተ ቅርጽን ንምምዕባልን ሓድሽ ዝውጠን መደባት ንምዕዋትን ከም ወትሩ ድልውነት ንምርግጋጽን ዓጸፋ ምስራሕን ከም ዘድሊ ብምዝኽኻር፣ ኣብ ምምልማልን ምኹስኳስን መንእሰያት ዝግበር ወፍርን ኣንጻር ጎዳእቲ ልምድታት ዝካየድ ቃልስን ክዓዝዝ ተላብዩ። ኣብቲ ሰሚናር ንፖለቲካዊ፣ ማሕበራዊ፣ ቁጠባውን ባህላውን መዳያት ዝምልከት መብርሂ ብኣባላት ባይቶ፣ ኣብ ሕግን ስነ ምግባርን ዘተኮረ ኣስተምህሮ ድማ ብፖሊስ ተዋሂቡ። ኣብ መዛዘሚ እቲ ሰሚናር ኣካየዲ ስራሕ ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል፣ መነባብሮ ህዝቢ ንምርግጋእን ማሕበራዊ ውሕስነት ንምርግጋጽን በብእዋኑ ዝሰላሰል ዘሎ ዕማም ዘተባብዕ ውጽኢት ይርከቦ ከም ዘሎ ጠቒሱ፣ ንዝበለጸ ውጽኢት ብውህደት ክስራሕ ምዃኑ ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ከተማ ሓጋዝ መንእሰያት ሞያን ፍልጠትን ዝዓጥቅሉ ማእከል ክዋደድ፣ ንከተማ ሓጋዝ ሰንጢቑ ዝሓልፍ ሩባ ድማ መእለዪ ክግበረሉ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደንጎሎ ፍግረ መሬት ብምክልኻል ጸጋታት ማይን ሓመድን ንምዕቃብን ዝተኸለለ ሕዛእቲ ንምስሳንን ዘካየድዎ ወፈራታት ኣድማዒ ውጽኢት ይርከቦ ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ዘካየድዎ ንጥፈታት ምዝላይ ኣብ ምርጋእ ኣከባቢ ልዑል ኣበርክቶ ከም ዝገበረ ብምግላጽ፣ ኣብ ሰሙን ሰለስተ መዓልቲ እናወፈሩ ብዝለዓለ ይቕጽልዎ ከም ዘለዉ ኣብሪሆም። እቲ ዕዮ ብክኢላ ሕርሻ እናተመርሐ ኣብ ዝተጸንዐ ከባቢታት ይካየድ ምህላዉ ብምሕባር ድማ፣ ቅድሚ ክራማት ባሕሪ ንኽዛዘም ጻዕርታቶም የሐይሉ ከም ዘለዉ ገሊጾም። ኣብ ምምሕዳር ከባቢ ደንጎሎ ዝርከብ ሃገራዊ ሕዛእቲ ብህዝቢ ብዝግበረሉ ሓለዋ ኣብ ጽቡቕ ከም ዝርከብ ወኪል ኤሪና ሓቢሩ። ኣብ ንኡስ ዞባ ሰገነይቲ ካብ 2016 ኣብ ምዕቃብ ማይን ሓመድን ከምኡውን ምግራብን ምስራሕ መጎጎ ኣድሓነትን ዝምስገን ንጥፈታት ዘሰላሰሉ ኣብነታውያን ትካላትን ውልቀ ሰባትን ተሸሊሞም። ኣብቲ ስነ ስርዓት ንሽልማት ዝበቕዑ ዕዉታት ኣብ 500 ትርብዒት ሜትሮ ስፍሓት 4500 ኣግራብ ዝተኸለት ቤት ትምህርቲ ካልኣይ ደረጃ ንኡስ ዞባ ሰገነይቲ፣ ኣብ ተመሳሳሊ ስፍሓት 5000 ኣግራብ ዝተኸለት ቤተ ክርስቲያን ቅድስቲ ማርያም፣ ኣብ መቓብር ሓርበኛታት 1430 ሜትሮ ቅናታዊ ዛላ ዝሰርሑን ዝገረቡን ነበርቲ ምምሕዳር ከባቢ ማይ ሰገን፣ ማይ ግዶምን ማይ ፊትን ከም ዝኾኑ ክግለጽ እንከሎ፣ ብሽክለታታት፣ ናውቲ ማእቶትን መመንጨዊ ጸሓያዊ ጸዓትን ብመልክዕ ሽልማት ተዓዲሎሞ። ብዘይካዚ ኣብ ኣደብዑር ምምሕዳር ከባቢ ማዕረባ 100 መጎጎ ኣድሓነት ዝሰርሓ ክልተ ኣዴታት፣ ከምኡውን ኣብ መደበራት ፈልስን ምግራብ ጎደናታትን ጽቡቕ ስራሕ ዝዓመሙ ብደረጃ ውልቀ ሰባት ንሽልማት ዝበቕዑ እዮም። ኣመሓዳሪ ንኡስ ዞባ ሰገነይቲ ኣቶ ተኽለ ብርሃን ምሕረተኣብ፣ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ሮቤል ተስፉን ኣብ ዘስምዕዎ ቃል፣ ዕላማ እቲ ምትብባዕ ኣገዳስነት ምግራብን ምልማዕን ንምጉላሕ ምዃኑ ጠቒሶም፣ ህዝቢ ብዝለዓለ ክነጥፍሉ ተላብዮም። ብኻልእ ወገን፣ ኣብ ዓዲ ኩይታ ንኡስ ዞባ ሰገነይቲ ዝቕመጥ ኣብነታዊ ሓረስታይ ብተበግሶኡ ብሓገዝ መስኖ ኣብ 4 ሄክታር ዘልምዖ ብሲድራ ዝፍለጥ ስርናይ ኣብ ጽቡቕ ደረጃ ብምብጽሑ፣ ካብ ሄክታር ልዕሊ 20 ኩንታል ክሓፍስ ትጽቢት ከም ዝግበር ተሓቢሩ። ኣብ ንኡስ ዞባ ደቀምሓረ ሰኣን ደም እትሓልፍ ህይወት ንኸይትህሉ ትሕዝቶ ባንኪ ደም ነሰስን ብዝብል ዕላማ ዝተኻየደ ጎስጓሳት ኣወለንታዊ ልግሲ ደም ዘተባብዕ ዕቤት ኣመዝጊቡ። በዚ መሰረት ካብ 27 ጥቅምቲ ክሳብ 9 ሕዳር ኣብ ከተማ ደቀምሓረ ተምሃሮን መምህራንን ኣብያተ ትምህርቲ ካልኣይ ደረጃን ቤት ትምህርቲ ቴክኒክ ዶንቦስኮን 512 ዩኒት ደም ከም ዝለገሱ ተሓቢሩ። ኣቦ መንበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ግርማይ እሴት ኣብ ዝሃቦ ሓበሬታ፣ እቲ ልግሲ ውጽኢት ዝተኻየደ ሰፊሕ ጎስጓሳት ከም ዝኾነ ብምሕባር፣ ነዚ ብተምሃሮን መምህራንን ዝተወስደ ተበግሶ ኩሉ ዜጋ ክስዕቦ ተላብዮም። ሎሚ ዓመት ዝተለገሰ ደም ካብ ናይ ዝሓለፈ ዓመት ብ28 ሚእታዊት ዕቤት ከም ዘመዝገበ ተፈሊጡ ኣሎ። ክቡራት ተዓዘብትና፣ ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተን ዛጊት ሙሉእ ብሙሉእ ኣብ ትሕቲ ቁጽጽር ዘይኣተወን ሓደጋ ባርዕ መሮር ዘውረዶ ሰብኣዊ፣ ንዋታውን ኣከባብያውን ዕንወት ኣብ ታሪኽ እታ ሃገር እቲ ዝበኣሰ ምዃኑ ተገሊጹ። ቁጽሪ ግዳያት ናይቲ ኣብ ሰለስተ ከባቢታት ካሊፎርኒያ ተኸሲቱ ዘሎ ባርዕ መሮር ናብ 44 ክብ ከም ዝበለ ሰብ መዚ ሲቪላዊ ድሕነት እቲ ክፍለ ሃገር ብ12 ሕዳር ኣፍሊጦም። 228 ካልኦት ደሃዮም ጠፊኡ ብምህላዉ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ድማ ኣሚቶም። በቲ ኣብ ህይወትን ንብረትን ዝወረደ ዕንወት ዝተሰምዖ ሓዘን ዝገለጸ ፕሬዚደንት ዶናልድ ትራምፕ፣ ነቲ ባርዕ ኣብ ትሕቲ ቁጽጽር ንምውዓልን ዝወረደ ዕንወት ንምሕዋይን ዝሕግዝ ናይ እዋን ሓደጋ ድንጋገ ኣዊጁ። ነቲ ባርዕ ናብ ሰፊሕ ከባቢታት ከም ዝልሕም ዝገበረ ደረቕን ብርቱዕን ንፋስ ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ብምህላዉ፣ እቲ ባርዕ ኣብ ሓጺር ግዜ ኣብ ትሕቲ ቁጽጽር ክውዕል ዘሎ ተኽእሎ ትሑት ምዃኑ እዩ ዝግለጽ ዘሎ። ካብ ከተማ ሳክራሜንቶ ኣስታት 60 ኪሎ ሜተር ርሒቑ ናብ ዝርከብ ከባቢ ዘስፋሕፍሕ ዘሎ ባርዕ መሮር፣ ልዕሊ 7100 ኣባይትን ትካላትን ብምህማኹ፣ ኣብ ታሪኽ እታ ሃገር እቲ ዝኸፍአ ንዋታዊ ዕንወት ዘውረደ ኮይኑ ኣሎ። እቲ ካልእ ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ተኸሲቱ ዝርከብ ባርዕ ድማ፣ ኣብታ መስሕብ በጻሕቲ ዝኾነት ከተማ ማሊቡ ልዕሊ 370 ኣባይትን ትካላትን ከም ዘዕነወ ተቓሊሑ። ምኽትል ፕሬዚደንት ኣሜሪካ ማይክ ፐንስ፣ ጃፓን ምስ ሃገሩ ኣብ እተካይዶ ንግዳዊ ምልውዋጥ ዘሎ ዘይምዕሩይነት ንምሕዋይ ቅልጡፍ ስጉምቲ ክትወስድ ጸዊዑ። እቲ ኣሜሪካዊ በዓል ስልጣን ነዚ መግለጺ እዚ ዝሃበ ብ12 ሕዳር ኣብ ከተማ ቶክዮ ምስ ቀዳማይ ሚኒስትር ጃፓን ሺንዞ ኣበ ድሕሪ ዘካየዶ ርክብ እዩ። ናብ ጃፓን ዝግበር ሰደድ ፍርያት ኣሜሪካ ብተደጋጋሚ ማሕንቆታት ክጓናደብ ምጽንሑ ዝሓበረት ምኽትል ፕሬዚደንት፣ ንክልቲአን ሃገራት ንመጻኢ ከስርሐን ዝኽእል ነጻ ንግዳዊ ስምምዕ ምዃኑ ገሊጹ። ፕሬዚደንት ዶናልድ ትራምፕ እውን ጃፓን ብሚልዮናት ዝቑጸር መካይን ናብ ሃገራት ሰሜን ኣሜሪካ እናለኣኸት፣ እታው ተሽከርከርትን ውጽኢት ሕርሻን ኣሜሪካ ክትክልክል ምጽንሓ ብምውቃስ፣ እዚ ከብቅዕ ጸቕጢ ክገብር ምጽንሑ ይፍለጥ። ፕሬዚደንት ዶናልድ ትራምፕን ቀዳማይ ሚኒስትር ሺንዞ ኣበን ብዛዕባ እቲ ጉዳይ ንምዝርራብ ኣቐዲሞም ኣብ ዝገበርዎ ርክብ፣ ንምፍትሑ ቅልጡፍ ስጉምቲ ክውሰድ ከም ዝተረዳድኡን ይዝከር። ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ኣብ መንጎ መንግስታትን ማሕበረሰብ ንግድን ኣባል ሃገራት ብኢንተርነት ናይ ዝካየድ ንግዳዊ ምልውዋጥ ማለት ኢ-ኮመርስ ስምምዕ ብ12 ሕዳር ከቲሙ። ኣባል ሃገራት ኣብቲ ስምምዕ ዝኸተማ ኣብ ሲንጋፖር ኣብ ዝተቓንዐ ናይ ደረጃ ሚኒስተራት ንግዲ ዋዕላ እዩ። ሚኒስተር ንግዲ ሲንጋፖር ኣብቲ ኣጋጣሚ ኣብ ዘስምዖ መደረ፣ እቲ ስምምዕ ድሕሪ ትሽዓተ ተኸታታሊ ዝርርብ ከም ዝተበጽሐ ብምግላጽ፣ ብቐንዱ ስግር ዶባዊ ናይ ኢንተርነት ንግዳዊ ምልውዋጥ ብምንጥጣፍ ዞባዊ ቁጠባዊ ዕቤት ንምርግጋጽ ዝዓለመ ምዃኑ ኣነጺሩ። ልዕሊ 330 ሚልዮን ተጠቀምቲ ኢንተርነት ዘለዎ ዞባ ኣስያን ኣብ ዓለም ዝቐልጠፈ ቁጠባዊ ዕቤት ዘመዝግብ ዘሎ ዞባ ምዃኑ ዝሕብሩ ጸብጻባት፣ ኣብ 2017 ኣብቲ ዞባ 50 ቢልዮን ዶላር ዝነበረ ብኢንተርነት ዝግበር ንግዲ ኣብ 2025 ናብ 200 ቢልዮን ዶላር ክብ ክብል ትጽቢት ከም ዝግበር ይእምቱ። ኣብ 1967 ዝተመስረተ ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ንኢንዶኔዥያ፣ ማሌዥያ፣ ፊሊፒንስ፣ ሲንጋፖር፣ ታይላንድ፣ ብሩነይ፣ ካምቦድያ፣ ላኦስ፣ ሚያንማርን ቬትናምን ይሓቁፍ። ብ11 ሕዳር ኣብ መንጎ ወተሃደራት እስራኤልን ፍልስጤማውያንን ብዝተወልዐ ግጭት ካብ ክልቲኦም ወገናት ብውሕዱ ሸሞንተ ሰባት ተቐቲሎም። ሸውዓተ ካብቶም ግዳያት ካብ መራሕቲ ወተሃደራዊ ክንፊ ብምንቅስቓስ ሓማስ ዝርከቦም ፍልስጤማውያን ምዃኖም ዝሓበሩ ጸብጻባት፣ እስራኤል መጥቃዕቲ ኣየር ከም ዘካየደት ኣፍሊጦም። ምንቅስቓስ ሓማስ ኣብ ልዕሊ ዕላማታት እስራኤል መጥቃዕቲ ሮኬት ከም ዘካየደ ዝሕብር ሚኒስትሪ ምክልኻል እታ ሃገር፣ እቲ ደብዳብ ነፈርቲ ናይ መልሰ ግብሪ ስጉምቲ ምዃኑ ገሊጹ። እቲ ግጭት ኣብቲ ከባቢ ተኸሲቱ ንዘሎ ጸጥታዊ ወጥሪ መሊሱ ከም ዘጋደዶ ናይ ቀረባ ተዓዘብቲ ይሕብሩ። ብመሰረት ጸብጻባት፣ ካብ ዝሓለፈ ወርሒ መጋቢት ኣብ ወሽመጥ ቃዛን ከባቢኡን ብዝካየድ ዘሎ ግጭትን መጥቃዕቲ እስራኤልን ልዕሊ 250 ፍልስጤማውያን ከም እተቐትሉ ተፈሊጡ። መንግስቲ ኣፍጋኒስታን ንሽበራዊ ጉጅለ ጣሊባን ንምድምሳስ ተወሳኺ ሰራዊት ናብ ኣውራጃ ቃዝኒ ከም ዝለኣኸ ሓቢሩ። እቲ መንግስቲ ነዚ ስጉምቲ ከም ዝወሰደ ዝገልጽ ዘሎ፣ ኣብቲ ኣውራጃ ብዝካየድ ዘሎ ተደጋጋሚ ግጭትን መጥቃዕትታትን ሰብኣዊ ክሳራታት ይስዕብ ከም ዘሎ ኣብ ዝቃልሓሉ ዘሎ እዋን እዩ። ኣዘዝቲ ሰራዊት ኣፍጋኒስታን ኣብቲ ከባቢ ንዝንቀሳቐስ ጣሊባን ኣብ ሓጺር እዋን ንምድምሳስ ሰፊሕ ስርሒት የበጋግስ ከም ዘሎ ሓቢሮም ኣለዉ። ጣሊባን ብ11 ሕዳር ኣብ ኣውራጃ ቃዝኒ ብዘካየዶ ስርሒት ብውሕዱ 25 ኣባላት ጸጥታን ሰራዊትን እታ ሃገር ከም ዝተቐትለ እዩ ዝገልጽ ዘሎ። ብዘይካዚ ኣብዚ ዝሓለፈ ቀረባ መዓልታት ኣብ ኣውራጃ ፋራሕ ክካየድ ብዝጸንሐ ግጭታት ልዕሊ 50 ኣባላት ጸጥታ ኣፍጋኒስታን ከም እተቐትሉ ተቓሊሑ። ሽበራዊ ጉጅለ ጣሊባን ብ10 ሕዳር ኣብ ኣውራጃ ባቕላን ንዝርከብ ወተሃደራዊ መዓስከር ኣፍጋኒስታን ከም ዝደምሰሰ ምግላጹ ይዝከር። ሰራዊት ኣፍጋኒስታን ብወገኑ ኣብዚ ሳልስቲ እዚ ጥራይ ልዕሊ 100 ኣባላት ናይቲ ሽበራዊ ጉጅለ ከም ዝቐተለ ኣፍሊጡ ኣሎ። ነፋሪት ውግእ ሓይሊ ባሕሪ ኣሜሪካ ብ11 ሕዳር ንጃፓንን ፊሊፒንስን ኣብ ዘዳውብ ማያት ወዲቓ ከም ተሓምሸሸት ተቓሊሑ። እዛ FA-18 ዝዓይነታ ነፋሪት ኣብ ደቡባዊ ሸነኽ ደሴት ኦኪናዋ ናብ ልሙድ በረራ እንከላ ብዘጋጠማ ሜካኒካዊ ጸገም ነቲ ሓደጋ ከም ተቓልዐት ተገሊጹ። ኣብረርቲ ናይታ ነፋሪት ናይ ድሕነት መሳርሒ ተጠቒሞም ብሰላም ከም ዝዓለቡ ተፈሊጡ ኣሎ። እታ ነፋሪት በቲ ኣብ ኤስያ ፓሲፊክ ዝነጥፍ ሓይሊ ባሕሪ ኣሜሪካ ከም እትውነን ተገሊጹ። ዋንነት ናይቲ ኣሃዱ ዝኾነት ነፋሪት ውግእ ዝሓለፈ ወርሒ ጥቅምቲ ወዲቓ ብምሕምሻሻ 12 ሰባት ከም ዝቖሰሉ ጸብጻባት ይጠቕሱ። ናይ መወዳእታ ዜና። ኣብ ምስራሕ ሕብስቲ ዝነጥፍ ጉጅለ ክኢላታት ኣርጀንቲና ኣብ ዝተወሰነ ሰዓታት ዝበዝሐ ፒሳ ብምስራሕ ተታሒዙ ንዝጸንሐ ክብረ ወሰን ሰይሩ። እቲ ጉጅለ ኣብ ውሽጢ 12 ሰዓታት 11,000 ፒሳ ብምስራሕ እዩ ኣቐዲሙ ብኢጣልያዊ ጉጅለ ተታሒዙ ንዝጸንሐ ክብረ ወሰን ክሰብር በቒዑ ዘሎ። እቲ ኢጣልያዊ ጉጅለ ዝሓለፈ ዓመት ኣብ 12 ሰዓታት 10,065 ፒሳ ከም ዝሰርሐ እዩ ዝግለጽ። ጉጅለ ክኢላታት ኣርጀንቲና ነቲ ፒሳ ንምድላው 30 ኩንታል ሕሩጭ፣ 30 ኩንታል ቺዝ፣ 1,200 ሊትሮ ጽማቕ ኮሚደረን 150 ሊትሮ ዘይቱን ከም ዘህለኸ ኣፍሊጡ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ዛዚሙ ኣሎ። ስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ብሩኽ መዓልቲ።